ካብ ስቱድዮ ኤሪ ቲቪ ሰላምታና ተቐበሉ። ዝኸበርኩም ተዓዘብቲ ከመይ ጸኒሕኩም? ፍርቂ መዓልትን ፈረቓን ኣኺሉ ነዚ ዕለት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኣማኑኤል ኣልኣዛር። ፈለማ ኣርእስተ ዜና። በዓል ጥምቀት ኣብ መላእ ሃገር ብልዑል ማዕረግ ተኸቢሩ። ሚኒስትሪ ሕርሻ ገምጋም 2018 ብምክያድ ትግባረ መደባት 2019 ኣበጊሱ። ኣብ ሰሜናዊ ቀይሕ ባሕሪ ሸፈነ ወፍሪ ክታበት ንፍዮን ሩቤላን 99 ሚእታዊት በጺሑ። መራሕቲ ኣሜሪካን ሰሜን ኮርያን ኣብ ዝመጽእ ወርሒ ለካቲት ክራኸቡ ምዃኖም ተገሊጹ። ኣብ ክልተ ነፈርቲ ውግእ ሩስያ ተጋጭየን ተሓምሺሸን። ፈረንሳ ኣብ ሶርያ ኣዋፊራቶ ዘላ ሰራዊት ንዘይተወሰነ ግዜ ክጸንሕ ምዃኑ ኣፍሊጣ። ኣርእስተ ዜና ትከታተሉ ጸኒሕኩም፣ ዝርዝራቱ ይስዕብ። በዓል ጥምቀት ሎሚ 19 ጥሪ ኣብ መላእ ሃገር ብልዑል ማዕረግ ተኸቢሩ። ኣብ ኣስመራ ኣብ ዝተኻየደ ስነ ስርዓት ታቦታት ብድሮ ካብ ኩለን ኣብያተ ክርስቲያን ብምእመናን ተሰንዮም ኣብ ባሕረ ጥምቀት ክሓድሩ እንከለዉ ጸሎተ ማህሌት በጺሑ። ሎሚ ኣብ ሰዓታት ንግሆ ድማ ብመሪሕነት ዋና ጸሓፊ ቅዱስ ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ኣብ ዙርያ ባሕረ ጥምቀት ቅዳሴን ጸሎተ ወንጌልን ዓሪጉ። ኣብ መወዳእታ ብመሪሕነት ብፁዕ ኣቡነ ሉቃስ፣ ብፁዓን ጳጳሳትን ሊቃውንትን ባሕረ ጥምቀት ተባሪኹ ናብ ህዝቢ ምስ ተነጽገ እቲ በዓል ተዛዚሙ። ኣብቲ ስነ ስርዓት ኣባል ቤት ምኽሪ ኣብያተ ክርስቲያን ዓለምን ሓላፊ ጉዳያት ኣፍሪቃን ዶክተር ንጉሱ ለገሰ፣ ሰበስልጣን መንግስቲ፣ ሓለፍቲ ኣብያተ ክርስቲያን፣ ውሉደ ክህነትን ብዓሰርተታት ኣሽሓት ዝቑጸሩ ምእመናን ተረኺቦም ነይሮም። ሚኒስትሪ ሕርሻ ብ17ን 18ን ጥሪ ኣብ ኣስመራ ኣብ ዘካየዶ ኣብ ማእከላይ ቦታን ዞባታትን ዝነጥፉ ሓለፍትን ሞያውያንን ዝሳተፍዎ ኣኼባ ገምጋም ገስጋስ መደባት 2018 ብምክያድ ንትግባረ መደባት 2019 ኣበጊሱ። ወኪል ኤሪና ኣብ ዞባ ማእከል ቢንያም ፍስሃጽዮን ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብቲ ገምጋም ኩነታት ክራማትን ዝተሓፍሰ ምህርቲ ሕርሻን በብዞብኡ እቶታውነት ኣእካልን ኣሕምልትን ንምስሳን ዝተሰላሰለ መደባትን ውጽኢቱን ጥዕና ጥሪት ንምውሓስን ምህርቲ ንምስሳንን ዝተገብረ ወፍርን ገስጋሱን ፍርያት መዓርን ጸባን ከምኡ እውን ብደረጃ ሃገር ዝተሳለጡ መደባት ሕርሻ ብመንጽር ሕጽረታቶምን ዘጋጠሙ ብድሆታትን ብዝርዝር ቀሪቡ። ብመሰረት ዝቐረበ ጸብጻባት ኣብ 2018 ኣብ ዞባ ደቡብ ናይ ክረምቲ ዝናብ ጽቡቕ ዝርግሐ ከም ዝነበሮ፣ ከም ውጽኢቱ ድማ ምህርቲ ዘራእቲ ምስ ናይ 2017 ክነጻጸር እንከሎ ብ63 ሚእታዊት፣ ኣሕምልቲ ብ76 ሚእታዊት፣ ፍረታት ድማ ብ5 ሚእታዊት ዕብየት ከም ዘርኣየ፣ ብኣንጻሩ ቁጽሪ ዝሕለባ ዘመናውያን ሓውሲ ዘመናውያንን ናይ ጸባ ከብቲ ብ3 ሚእታዊት ከም ዝነከያ፣ ብኡ መጠን ድማ ካብአን ክርከብ ዝነበሮ ምህርቲ ጸባ ከም ዝጎደለ ተሓቢሩ። ጸብጻብ ጨንፈር ሚኒስትሪ ሕርሻ ደቡባዊ ቀይሕ ባሕሪ ከም ዘመልክቶ፣ ኣብ ምምሕዳር ከባቢ ኣቦ ሙሉእ ትሕተ ቅርጺ ማይ ተዋዲድሉ ኣብ ዝተበገሰ ፕሮጀክት ምፍራይ ተምሪ ድሮ ኣስታት 6,000 ኣግራብ ተምሪ ተተኺሉ 96 ሚእታዊት ከም ዝጸደቐ፣ ንጥፈታት መፍረ ንህቢ እውን ካብቲ ናይ 2017 ብ5 ሚእታዊት ዕብየት ከም ዝረኣየ ተፈሊጡ። ኣብ ልምዓት ኣሕምልቲ ሽጉርቲ 43 ሚእታዊት፣ ኣብ ልምዓት ፍረታት ድማ ባናና 71 ሚእታዊት ከም ዝሽፍን ዝሓበረ ጸብጻብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ፣ ልዕሊ ጠለብ ዞባ ዝፈረየ ልዕሊ 1 ሚልዮን ኩንታል ኣሕምልትን ልዕሊ 2 ሚልዮን ኩንታል ፍረታትን ናብ ካልእ ከባቢታት ሃገር ከም ዝተላእከ ኣብሪሁ። ኣብ ዓንሰባ ዝሕረስ መሬት ብ9 ሚእታዊት ከም ዝወሰኸ ዝጠቐሰ ጸብጻብ እቲ ዞባ፣ ፍርያት ኣሕምልቲ ካብቲ ቅድሚኡ ዝነበረ ዓመት ብ13 ሚእታዊት ከም ዝወሰኸ ገሊጹ። ሳጋሚ ባርኖስ ቀውዒ ንምምካትን ንምክልኻልን ብደረጃ ሃገር ዝተኻየደ ጻዕሪ ብዝምልከት ኣብ ዝቐረበ ጸብጻብ፣ እቲ ብኣጋን ብውህደትን ዝተወስደ ስጉምቲ ኣዝዩ ኣዝዩ ኣድማዒ ከም ዝነበረ፣ ጥዕና እንስሳ ንምውሓስ ብዝተገብረ መደባት ክታበት ተርእዮ ሕማም ከም ዘንቆልቆለ በሪሁ። ተሳተፍቲ ኣብ ዝቐረበ ጸብጻባት ብዕምቆት ድሕሪ ዝገበርዎ ክትዕ፣ ኣብ 2019 ኣስታት 25 ንኣሽቱን ዓበይትን ዲጋታት ክስርሑ፣ ምሩጻት ዘርኢ ንምብዛሕ ተታሒዙ ዘሎ መደብ ብሰፊሑ ክቕጽል፣ ምሩጽ ዘርኢ ድንሽ ንሓረስቶት ክዕደል ዝብሉን ካልእን መደባት ተሓንጺጾም። ሚኒስተር ሕርሻ ኣቶ ኣረፋይነ በርሀ ብዘስምዖ መዛዘሚ ቃል፣ ኣብ ነፍሲ ወከፍ ዓመት ጥቡቕ ክትትልን ግምገማን ክግበረሎም ዘለዎም ኣገደስቲ መደባት ዘርዚሩ። ኣዝርእቲ እንድሕር ረኺብካ፣ ሓደ ምሩጽ ዘርኢ ኣብ ዝተፈላለየ ቦታት፣ ብሕልፊ በቶም ኣብ ዓድን ከባብን ዝምደቡ ይፈትኑ። ሽዑ ኣብዛ ቦታ እዚኣ፣ እዚኣ፣ ኣብዛ ቦታ እዚኣ ክብሉ ክእሉ ሓንቲ። ካልእ ከኣ ናይ ድኹዒ፣ ብዝያዳ ከኣ ኣብ ኮምፖስት። ሓደ ካብቲ ጽቡቕ ነገር ምርምር ገይሮሞ ዘለዉ፣ ኮምፖስት ጥራይ ዘይኮነስ፣ ብዝተፈላለየ ነገራት ዝቃመም ኮምፖስት ትሕዝትኡ እንታይ ይመስል፣ ነየኖት ዓይነት ኣእካል ከ እዩ ዝያዳ ዘገልግል ዝብል ሰሪሖማ ስለ ዘለዉ፣ ንሳቶም ዝያዳ ክደፍእዋ፣ ካብኦም ተረኪብኩም ከኣ እቶም ኤክስቴንሽን ከኣ ከምኣ ክትገብሩ ጽቡቕ እዩ። ሚኒስተር ኣረፋይነ ኣብ ሓበሬትኡ፣ ምድንፋዕ መደባት ምዕቃብ ሓመድን ማይን፣ ምዝውታር ምሩጻት ዘራእቲ፣ ምኽዛን ሳዕሪ ብሰፊሑ ክዝውተር፣ ምርባሕን ምምዕባልን ደርሁ ገደና ክድፍኣሉ፣ ሳጋሚ ባርኖስ ቀውዒ ንምክትታል ሓረስቶት ብፍላይ ኣብ ዘራእቲ ዕፉን ኮለላ ክገብሩ፣ መጎጎ ኣድሓነት ብሰፊሑ ንምትእትታው ኣብ ነፍሲ ወከፍ ዓዲ ነዴታት ስልጠና ምውዳብ ካብቶም ክትግበሩ ዘለዎም ቀንዲ መደባት ምዃኖም ሓቢሩ። ኣብ ዞባ ሰሜናዊ ቀይሕ ባሕሪ ሸፈነ ናይቲ ካብ 21 ክሳብ 30 ሕዳር 2018 ዝተሰላሰለ ወፍሪ ክታበት ንፍዮን ሩቤላን 99 ሚእታዊት፣ ዕደላ ቫይታሚን ኤ ድማ 100 ሚእታዊት ከም ዝነበረ ብ17 ጥሪ ኣብ ከተማ ባጽዕ ኣብ ዝተኻየደ ገምጋም ተገሊጹ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ኣርሴማ ኣስመሮም። ኣብቲ ብሓለፍቲ ትካላት ኣብ ንኡስ ዞባታት ዝቐረበ ጸብጻብ፣ 155,427 ካብ 9 ወርሒ ክሳብ 15 ዓመት ዝዕድሚኦም ህጻናትን ቆልዑን ጸረ ሕማም ንፍዮን ሩቤላን ክኽተቡ ትጽቢት ዝነበረ፣ 154,047 ከም እተኸትቡ፣ 55,583 ድማ ቫይታሚን ኤ ከም እተዓደሉ ክጥቀስ እንከሎ፣ ሳላ ሓያል ምትሕብባር መሻርኽቲ፣ ጻዕርን ተወፋይነትን ክኢላታት ጥዕናን ከምኡውን ንቑሕ ተሳትፎ ህዝቢ፣ እቲ ወፍሪ ኣዝዩ ዕዉት ምንባሩ ተሓቢሩ። ብደረጃ ዞባ 175 ጋንታታትን 375 ክኢላታትን ከም እተሳተፉ ዝጠቐሰ ጨንፈር ሚኒስትሪ ጥዕና፣ ምስ ጂኦግራፍያዊ ኣቀማምጣ ናይቲ ዞባ ንዝነበረ ሕጽረት መጓዓዝያ ንምቅላል ልዕሊ 60 ኣግማል ኣብ ምጉዕዓዝ ንብረት ከም እተሳተፋ ኣፍሊጡ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ኣብ ዝሃቦ ሓበሬታ፣ ነቲ ሃገራዊ ወፍሪ ብጽፈት ንምስልሳል ኣብ ነፍሲ ወከፍ ንኡስ ዞባ ዝቖመት ሓይሊ ዕማም ኣብ ህዝቢ ዝገበረቶ ጎስጓሳት ኣብቲ ዝተረኽበ ውጽኢት ዓቢ እጃም ከም ዝነበሮ ብምጥቃስ፣ 70 ሚእታዊት ካብቶም ዝተኸትቡ ኣብ ኣብያተ ትምህርቲ ምዃኖም፣ መጠን ካብ ትምህርቲ ወጻኢ ዝተኸትቡ እውን ልዕሊ ትጽቢት ምንባሩ ብምሕባር፣ ብሃገር ደረጃ እቲ መደብ ልዕሊ 90 ሚእታዊት ሸቶኡ ከም ዝወቕዐ ኣብሪሆም። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ምክትታል ክታበት ኣቶ ፎርቱናቶ ማርዮ ብወገኑ፣ እቲ ውጽኢት መርኣያ ናይቲ እናበረኸ ዝመጽእ ዘሎ ንቕሓት ህዝቢ ኣብ ዘበናዊ ሕክምና ብሓፈሻ፣ ኣገዳስነት ክታበት ድማ ብፍላይ ምዃኑ ብምሕባር፣ ኣብ ቀረባ መጻኢ ክካየድ ተወጢኑ ዘሎ ክታበት ሕማም ኣንቅጽን መንሽሮ ኣፍ ማህጸንን ብተመሳሳሊ ኣድማዕነት ንምስልሳል እቲ ውህደት ብዝለዓለ ክቕጽል ኣዘኻኺሮም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋደር ጀነራል ተኽለ ልብሱ ኣብ ዘስምዖ ቃል፣ ጥዕና መጻኢ ወለዶ ከየውሓስካ ምዕብልቲ ሃገር ክትሃንጽ ከም ዘይከኣል ድሕሪ ምሕባር፣ ሰብ ሞያ ጥዕና ናብቲ ዘይተጠርነፈ ህዝቢ ንምብጻሕ ንዘካይድዎ ጻዕሪ ብምምስጋን፣ ኣብ መጻኢ ዝትግበሩ ተመሳሰልቲ ወፍርታት ንምዕዋት ድልውነት ምምሕዳር ዞባ ምስ ኩሎም መሓውሩ ኣረጋጊጹ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ መላእ ሃገር ኣብ ዝርከባ መደበራት ምስ ዝነጥፉ ልዕሊ 150 ኣዘዝቲ ከምኡውን ሓለፍቲ ምክልኻል ገበንን መርመራን ዘትዩ። ብ18 ጥሪ ኣብ ኣስመራ ኣብ ዝተኻየደ ኣኼባ ኮሎኔል መሓሪ ኣብ ዘቕረቦ ጸብጻብ፣ ኣብ ምክልኻል ገበንን ሓደጋታትን፣ ምቅላዕ ከበድትን ፈኮስትን ገበናትን፣ ምንካይ ሓደጋታትን ዝተኻየደ ጻዕሪ፣ ከምኡውን ዝምድና ህዝብን ፖሊስን ንምድልዳል ዝተሰላሰለ ዕማም ሓቢርካ ካብ ምስራሕ ዝተረኽበ ውጽኢትን ብሰፊሑ ኣብሪሁ። መደበር ፖሊስ ዘየቋርጽ ምምሕዳራዊ ስራሕ እዩ ዝበለ ኮሎኔል መሓሪ፣ ኣብኡ ዝረአ ምስሊ ፖሊስ ዝገልጽ ስለ ዝኾነ፣ ሞያውን ምቕሉልን ኣቀባብላ ከዘውትሩ ብምዝኽኻር፣ ስለቲ ዘሰላሰልዎ ዕዉት ስራሕ ኣመስጊኑ። ንውጥን 2019 ብዝምልከት ድማ፣ ብፍላይ ኣብቶም ከም ሕብረተሰብ ክንጻወሮም ዘይግባኣና ገበናት ምጥፋእ፣ ጉቦ፣ ምትምያን፣ እምነት ምጉዳል፣ ምትላል፣ ስርቂ፣ ከትሪ፣ ዓመጽ፣ ቅትለት፣ ዘይሕጋዊ ንግዲ፣ ሓደጋታት ትራፊክን ዘይትራፊካዊ ሓደጋታትን ብምትኳር ንምክልኻሎምን ንምቅልዖምን ሰፊሕ ህዝባዊ ተሳትፎ ዝተረጋገጸሎም ንጥፈታት ክካየዱ ምዃኖም ኣብሪሁ። ተሳተፍቲ ብወገኖም ነቲ ውጥን ንምትግባር ዝሕግዙ ሓሳባትን ርእይቶታትን ኣቕሪቦም። ኣብ ዞባ ደቡባዊ ቀይሕ ባሕሪ ተርእዮ ብጾታዊ ርክብ ዝመሓላለፉ ሕማማት ብሓፈሻ፣ መልከፍቲ HIV ኤድስ ድማ ብፍላይ ብልዑል መጠን ከም ዝጎደለ ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ምክትታል HIV ኤድስን ጾታዊ ርክብ ዝመሓላለፉ ሕማማትን ኣቶ መሓመድ ናጉስ ሓቢሩ። ንኤሪና ኣብ ዝሃቦ ሓበሬታ፣ ቅድሚ 20 ዓመት ተርእዮ ብጾታዊ ርክብ ዝመሓላለፉ ሕማማት ብፍላይ ድማ HIV ኤድስ ኣብቲ ዞባ ዓቢ ምንባሩ ዝጠቐሰ ኣቶ መሓመድ፣ ካብ 2003 ብዝተኻየደ ጽዑቕን ዝተወሃሃደን ጎስጓሳት ኣፍልጦ ህዝብን መንእሰያትን ኣብ ጠንቅን ሳዕቤናትን ናይቶም ሕማማት ክብ ከም ዝበለ ተመዝጊቡ ዘሎ ውጽኢት ድማ መርኣያ ናቱ ከም ዝኾነ ኣረዲኡ። ኤድስ ካብ ኣደ ናብ ዕሸል ከይመሓላለፍ ፍሉይ ጎስጓሳዊ መደባት ንነፍሰ ጾራት ከም ዝካየድ ብምግላጽ ድማ፣ ኣብ ዝሓለፉ ኣርባዕተ ዓመታት መርመራ ካብ ዝተኻየደሎም 8500 ነፍሰ ጾራትን 1000 መንእሰያትን ተርእዮ ናይቲ ሕማም ዜሮ ከም ዝነበረ ኣነጺሩ። ኣቶ መሓመድ ናጉስ ኣብ መወዳእታ፣ ኣብ ኩለን ትካላት ጥዕና ኣገልግሎት ወለንታዊ ምኽርን ማዕዳን ከም ዝወሃብ፣ ቁጽሪ ኣብ 2018 ዝነበሩ ተገልገልቲ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ድማ ብ25 ሚእታዊት ከም ዝዓበየ ብምግላጽ፣ ተረጋጊጹ ዘሎ ንቕሓት ብሰፊሑ ንኽሰርጽ ክድፍኣሉ ምዃኑ ሓቢሩ። ኣብ ንኡስ ዞባ ናቕፋ ኣብ 2018 ብልዑል ተሳትፎ ኮማት ልዕሊ 135 ኪሎ ሜተር ጽርግያታት ምውዳድ ምዝርጋሕን ፕሮጀክት ጽሩይ ስተ ማይ ከምኡ እውን ምህናጽ ባስካ ዘጠቓልል ልምዓታዊ መደባት ተሰላሲሉ። ውጽኢቱ ድማ ኣድማዒ ስለ ዝኾነ ኣብዚ ዓመት እዚ ንምድንፍዑ ይስራሕ ኣሎ። ወኪል ኤሪና ዓውድ መሓመድ ዓሊ ተወሳኺ ጸብጻብ ኣለዎ። ሚካኤል ሓድጉ ከቕርቦ እዩ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ ኢድሪስ ምስ ኣመሓደርቲ ከባቢ፣ ወከልቲ ህዝብን ሰራሕተኛታት ትካላት መንግስትን ኣብ ዝገብሮ ርክብ፣ ልምዓታዊ መደባት ንምድንፋዕ ተሳትፎ ኮማት ክዓዝዝ ጸዊዑ። ኣብቲ ኣኼባ ኣብ ህሉው ኩነታት ሃገርን መድረኻዊ ተልእኾን ምሕያል መደባት ግንባርን ጉጅለታት ማእቶትን፣ ከምኡ እውን ተሳታፍነት ዜጋታት ኣብ መኣዲ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ፣ ከምኡ እውን ኣብ ምውርራስ ክብርታትን ምኹስኳስ ሃገራዊ መንነትን ዝብሉ ዛዕባታት ብሰፊሑ ተዘትዩሎም። ኣቶ ያዕቆብ ኣብ ዝሃቦ መብርሂ፣ ምጽጋን ካብ ከተማ ናቕፋ ናብ ዝተፈላለያ ምምሕዳራት ከባቢ ዘእቱ ልዕሊ 135 ኪሎ ሜተር ጽርግያታት፣ ፕሮጀክት ጽሩይ ዝስተ ማይ፣ ምዝርጋሕ ሻምብቆታትን ምህናጽ ባስካን ዘጠቓልል ልምዓታዊ መደባት ብልዑል ተሳትፎ ህዝቢ ካብ ዝተሰላሰሉ መደባት ምንባሮም ጠቒሱ፣ ኮማዊ ተሳትፎ ኣብዚ ዓመት እዚ ዝያዳ ኣተኩሮ ከም ዝወሃቦ ገሊጹ። እዚ ከምዚ ኢሉ እንከሎ፣ ንሓደስቲ ኣመሓደርትን ኣካየድቲ ስራሕን ምምሕዳራት ከባቢ ከምኡ እውን ኣባላት ባይቶ ንኡስ ዞባ ናቕፋ ምምሕዳራዊ ዓቕሞም ዘሐይል ስልጠና ተዋሂቡ። እቲ ካብ 13 ክሳዕ 15 ጥሪ ዝተዋህበ ስልጠና፣ ኣብ ጽፈትን ኣገዳስነትን ዕቃበ ሰነዳት፣ ምሕያል ብቕዓትን ምሕደራ ኣተሓሕዛ ስታትስቲካዊ ሓበሬታ፣ ዕቃበ ንብረት፣ ምዕቃብ ጸጋታትን ምድልዳል ዝምድናታትን ዘጠቓለለ ምንባሩ ወኪል ኤሪና ሓቢሩ። ሓላፊ ማሕበራዊ ኣገልግሎት ንኡስ ዞባ ናቕፋ ኣቶ ተስፋይ ኢዮብ ኣብ ዘስምዖ ቃል፣ እቲ ስልጠና ኣካል ናይቲ ስሉጥን ጽፉፍን ኣገልግሎት ንምርግጋጽ በብእዋኑ ክውደብ ዝጸንሐ ስልጠናታት ምዃኑ ገሊጹ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ ኢድሪስ ድማ፣ ሰልጠንቲ ንዘቐሰምዎ ትምህርቲ ኣብ ዝህብዎ ኣገልግሎት በድማዕነት ክሰርሕሉ ትጽቢት ከም ዝግበረሎም ኣዘኻኺሩ። ንዜና ወጻኢ ክንምለስ ኢና። ዜና ወጻኢ። መራሕቲ ኣሜሪካን ሰሜን ኮርያን ኣብ ኣጋ ምዝዛም ዝመጽእ ወርሒ ለካቲት ንካልኣይ ግዜኦም ርክብ ከካይዱ ምዃኖም ቤት ጽሕፈት ምምሕዳር ፕረዚደንት ዶናልድ ትራምፕ ኣፍሊጡ። እዚ ዝግለጽ ዘሎ ብ17 ጥሪ ኣብ ኣሜሪካ ምብጻሕ ዝፈጸመ ላዕለዋይ ልኡኽ ሰሜን ኮርያ ምስ ፕረዚደንት ትራምፕ ሚኒስተር ጉዳያት ወጻኢ ማይክ ፖምፒዮን ድሕሪ ዘካየዶ ርክብ እዩ። ካልኣይ ርክብ ፕረዚደንታት ትራምፕን ኪም ጆን ኡንን ኣበይ ምዃኑ እኳ ዛጊት እንተዘይተሓበረ፣ ኣብ ዋሽንግተን ክኸውን ከም ዝኽእል እዩ ግምታት ዝወሃብ ዘሎ። ክልቲኦም ፕረዚደንታት ኣብ ወርሒ ሰነ 2018 ኣብ ሲንጋፖር ናይ ፈለማ ገጽ ንገጽ ርክብ ከም ዘካየዱ ይዝከር። እዚ ከምዚ ኢሉ እንከሎ፣ ምምሕያሽ ዝምድና ክልቲኣን ሃገራት ጽቡቕ ይስጉም ከም ዘሎ ዝሕብር ምምሕዳር ፕረዚደንት ትራምፕ፣ ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳ ግን ንዘይተወሰነ ግዜ ክጸንሕ ምዃኑ ኣፍሊጡ። ብ18 ጥሪ ኣብ ልምምድ ዝነበራ ክልተ ነፈርቲ ውግእ ሩስያ ተጋጭየን ከም ዝተሓምሸሻ ማዕከናት ዜና ንመግለጺ ሚኒስትሪ ምክልኻል እታ ሃገር ብምጥቃስ ኣቃሊሐን። እተን ነፈርቲ ኣብ ክሊ ኣየር ማያት ጃፓን ልምምድ ኣብ ዘካየዳሉ ዝነበራ እዋን፣ ዛጊት ጠንቁ ብዘይተነጸረ ምኽንያት ከም ዝተጋጨዋ ዝሓበረ እቲ ሚኒስትሪ፣ ኣብረርተን ብህይወት ከም ዝደሓኑ ገሊጹ። ደሃዮም ዝጠፍአ ካልኦት ሰባት ክህልዉ ከም ዝኽእሉ ዝእምቱ ናይ ቀረባ ተዓዘብቲ፣ ብሽዱሽተ መራኽብን ሰለስተ ነፈርትን ዝተሰነየ ናይ ምድሓን ህይወት ስርሒት ይካየድ ከም ዘሎ ተሓቢሩ። መንግስቲ ሩስያ ጠንቂ እቲ ሓደጋ ንምንጻር ጽዑቕ ምርመራ ክካየድ ኣዚዙ ኣሎ። ፈረንሳ ኣብ ሶርያ ኣዋፊራቶ ዘላ ሰራዊት ንዘይተወሰነ ግዜ ኣብታ ሃገር ክጸንሕ ምዃኑ ኣፍሊጣ። ኣንጻር ሽበራዊ ጉጅለ ዳዕሽ ዝካየድ ቃልሲ ከም ዘይተወድአ ዝገልጽ ፕረዚደንት ኢማኑዌል ማክሮን፣ ሰራዊት ሃገሩ ኣብ ሶርያ ዘካይዶ ስርሒታት ክቕጽሎ ምዃኑ ብ17 ጥሪ ሓቢሩ ኣሎ። ንውጥን ምስሓብ ሰራዊት ኣሜሪካ ካብ ሶርያ ዝወቐሰ ፕረዚደንት ማክሮን፣ ፈረንሳ ኣብ ሶርያ ጥራይ ዘይኮነ፣ ጸጥታ ዞባ ማእከላይ ምብራቕ ንምውሓስ እውን ወተሃደራዊ ህላዌኣ ከተደልድል ምዃና ኣፍሊጡ። ፕረዚደንት ዶናልድ ትራምፕ፣ ዳዕሽ ኣብ ሶርያ ከም ዝተዳኸመ ብምሕባር፣ ሃገሩ ኣብታ ሃገር ኣዋፊራቶም ንዘላ ኣስታት 2000 ወተሃደራት ክትስሕቦም ምዃና ዝሓለፈ ወርሒ ታሕሳስ ምሕባሩ ይዝከር። ፈረንሳ ኣብ ሶርያ ኣማኢት ወተሃደራት ልኢኻ ከም ዘላ እዩ ዝግለጽ። ኣብ ሶርያ ዝግበር ግዳማዊ ወተሃደራዊ ምትእትታው ነቲ ተፈጢሩ ዘሎ ጸጥታዊ ዘይምርግጋእ የጋድዶ ከም ዘሎ ተንተንቲ ፖለቲካ ይሕብሩ። ኣብ ሰሜናዊ ሸነኽ ናይጄርያ ኣብ መንጎ ሰራዊት መንግስትን ዕጡቓትን ንኣስታት ክልተ ሳምንታት ብዝቐጸለ ውግእ ካብ ክልቲኡ ወገን ልዕሊ 100 ከም ዝተቐትሉ ይቃላሕ ኣሎ። በቲ ገና ከም ዘይሃድአ ዝግለጽ ዘሎ ውግእ ሓያሎ ከም ዝቖሰሉ እውን ተሓቢሩ። ይኹን እምበር መንግስቲ ናይጄርያ ብዛዕባ እቲ ሰብኣውን ንዋታውን ክሳራታት ዛጊት ዝሃቦ መግለጺ የለን። ብሰንኪ እቲ ምስ ጫድ ኣብ ዘዳውብ ከባቢ ዝካየድ ዘሎ ውግእ ልዕሊ 30,000 ሰባት ከም ዝተመዛበሉ ጸብጻባት ገሊጾም። ኣብ ናይጄርያ ብፍላይ ድሕሪ 2009 ሽበራዊ ጉጅለ ቦኮ ሓራም ብዝፈጠሮ ጸጥታዊ ዘይምርግጋእ ልዕሊ 20,000 ሰባት ክቕተሉ እንከለዉ፣ 2 ሚልዮን ከም ዝተመዛበሉ ጸብጻባት ይጠቕሱ። ሃገራት ዞባ ምዕራብ ኣፍሪቃ ኣብቲ ዞባ ንዝካየድ ሽበራዊ ተርእዮታት ንምግታእ ሓበራዊ ስርሒታት የካይዳ ምህላወን ይፍለጥ። ሰፊሕ ክፋል ኣውስትራልያ ብክቱር ዋዒ ከም ዝተጠቕዐ ማዕከናት ዜና ኣቃሊሐን። ኣብ ገለ ከባቢታት እታ ሃገር መጠን ዋዒ 49 ዲግሪ ሰንቲግሬድ ደይቡ ከም ዘሎ ዘመልከቱ ጸብጻባት፣ ብሰንኩ ዓሰርተታት ሰባት ኣብ ትሕቲ ሕክምናዊ መርመራ ተዓቒቦም ከም ዘለዉ ኣረዲኦም። ሓያሎ ክፍላተ ሃገር ኣውስትራልያ መጠንቀቕታ ጥዕናዊ ስግኣት ኣመሓላሊፈን ኣለዋ። እዚ ከምዚ ኢሉ እንከሎ፣ ብሰንኪ እቲ ኣብ ውሽጢ ሽዱሽተ ዓመታት ኣብታ ሃገር ካብ ዝተኸስቱ ተመሳሰልቲ ተርእዮታት ዝኸፍአ ምዃኑ ዝግለጽ ዋዒ፣ ባርዓት መሮር የስዕብ ከም ዘሎ ተሓቢሩ። እቲ ዋዒ ናብ ልዕሊ 50 ዲግሪ ሰንቲግሬድ ክድይብ ከም ዝኽእል ዝእምቱ ክኢላታት ሜትሮሎጂ፣ ጠንቁ ክሊማዊ ለውጢ ምዃኑ ገሊጾም። ናይ መወዳእታ ዜና። ብ18 ጥሪ ኣብ ማእከላይ ሸነኽ ሜክሲኮ ኣብ መስመር ነዳዲ ብዝተኸስተ ሓደጋ ነትጒ ብውሕዱ 21 ሰባት ሞይቶም። በቲ ዛጊት ጠንቁ ዘይተነጸረ ሓደጋ ህሱያት ዝርከብዎም ልዕሊ 70 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ሕክምና እታ ሃገር ኣሚቶም። ድሕሪ እቲ ነትጒ ዝሰዓበ ብርቱዕ ባርዕ ከቢድ ንዋታውን ኣከባብያውን ክሳራ ከም ዘውረደ እዩ ዝግለጽ ዘሎ። ኣብ ሜክሲኮ ኣብ መስመራት ነዳዲ ከምዚ ዓይነት ሓደጋ ከጋጥም ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ኣብ 2012 ከምኡ እውን 2013 ብተመሳሳሊ ሓደጋታት ልዕሊ 60 ሰባት ከም ዝሞቱ የረድኡ። ናይ ሎሚ ዜና ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ብሩኽ መዓልቲ። ሓደ ሕጋዊ ለበዋ ንብሎ እንታይ እንታይ ረቋሒታት እዩ ዘማልእ? ካልእ ምስዚ ሓፈሻዊ ባህሪ ናይ ለበዋ ተተሓሒዙ ዝመጽእ እንታይ እዩ? ካብ ሓደ ንላዕሊ ዝኾኑ ሰባት ኣብ ሓደ ናይ ለበዋ ሰነድ ተጠርኒፎም ለበዋ ክገብሩ እቲ ሲቪላዊ ሕግና ኣይፈቅድን እዩ። ሓደ ገዛስ ኣቐዲምካ ሸይጥካዮ ከለኻ ከም ህሉው ገይሩ ነቲ ገዛ ጠቒሱ እንድሕር ብለበዋ ንሓደ ውላዱ ወይ ንሓደ ፈታዊኡ ሂበዮ እንድሕር ኢሉ፣ እዚ ሕጂ ክትግበር ዘይክእል ነገር እዩ። ኣብ ሕጊ ክንመጽእ ከለና እቲ ቅኑዕ ሕልና ዝበሃል ኣሎ። ቅኑዕ ሕልና ክንብል ከለና ኣብ ውዕል ክትኣቱ ከለኻ፣ ውሳኔታት ክትገብር ከለኻ፣ ምርጫኻ ክትገልጽ ከለኻ ኩሉ ግዜ ኣብ ቅኑዕ ሕልና ዝተመርኮሰ ክኸውን ኣለዎ። ውዕል ብቓል ክኸውን ይኽእል እዩ፣ ውዕል ከኣ ብጽሑፍ ክኸውን ይኽእል እዩ። ጽሑፍ ስለ ዘይብልካ ውዕል የብልካን ማለት ኣይኮነን። እቲ ዝብጻሕ ዘሎ ስምምዕ ውዕል ክበሃል እንተ ደኣ ኮይኑ፣ እቶም ተወዓዓልቲ ወገናት ነዚ ፍታዎም እዚ፣ ነዚ ፍቓዶም እዚ ዝገለጹን በቲ ዝኣተውዎ ውዕላዊ ግዴታ ኸኣ ክቕየዱ ምዃኖም ዝገለጹሉን ዝተቐበልዎን ምዃኑ ኸኣ ኣብኡ ክግለጽ ክኽእል ኣለዎ። ውዕል ሕጋዊ ክኸውን እንተ ደኣ ኮይኑ፣ ተወዓዓልቲ ወገናት ውዕል ንኽፍጽሙ ብቕዓት ክህልዎም ይግባእ።